ትበኺ ኣለኺ? ብነብሰይ እየ ተሓወይ። ዋ፣ ስቕ ኢልካ ዶ ብነብስኻ ብከይ? ስምዕኒ እንዶ። 16 ሒዝኪ? ወይስ ንዓዲ ሒዛትኪ? ኣታ ብነብሰይ ምሽ እብለካ ኣለኹ። ኣታ ንዓይ ወሪድኒ ዘሎ ጸገምስ ንበይኑ እዩ። እንታይ እየ ዝገብሮ? ዋ፣ እንተኾንኪ፣ ምሽ ተመርዒኺ ከማኒ ወሊድኪ? እቲ ናይ ቀደም ኣፍቃሪኺ ዲኺ ዘኪርክዮ? ኣርኪበ ኸኣ ኣፍቃሪየይ ክዝክር፣ ኣታ ጥዑይ ዲኻ? ኣታ ንዓይ ወሪድኒ ዘሎ ጸገም ንበይኑ እዩ። ዋይ፣ ምዝካር ደኣ ተኾይኑ እዩ ዘይዝከር። ደለና ኣዴና እውን ከማን ኣብ ሽቓቕ መጺአን ከም ቆልዓ ፊቕ ኢለን እኮ እየን ዝኸዳ። ንዕኦም ዘዘኪሮም። ኣታ ናተይ ስምዑኒ እኮ። ኣታ ናተይ ንዓይ ወሪድኒ ዘሎ ጸገምስ ንበይኑ እዩ። ሰብ ዘይክእሎ ሓፍ ዘይብል ጸገም እዩ ወሪድኒ ዘሎ። እሞ ሃብኒ እንዶ፣ ስክም ኣቢለ በቲ ጎልጎል ናይ ዓድና ኣጽንፍ ኣቢለልኪ ክመጽእ። ምስ እንዳ ሓሙኺ ዲኺ ተባኢስኪ? ኣታ ጥዑይ ዲኻ? እንታይ ኢለ እየ ክነግረካ? ኣታ ንዓይ ጸገም እዩ ወሪድኒ ዘሎ፣ ወይ ኣነ በየን ኣትዎ እንታይ እየ ክገብሮ? እንታይ መሲልኪ? ሰብ ሽግሩ ንሰብ እንተነጊርዎ እዩ ቅንጥጥ ኢሉ ፍኹስ ዝብሎ። ዳሕራይ ምሽ ኣነ ነግረኪ ነይረ፣ ዓምና ዝበለኒ፣ ኣሞይ ዝበለትኒ፣ ኩሉ ምሽ ነግረኪ ነይረ። ንስኺ ግና ሕጂ ክትንኩል ጀሚርኪ፣ ክትሓብእለይ ጀሚርኪ። ኣታ ናተይ ንበይኑ እዩ። ኣብ ገዛይ እኮ እዩ ወራር መጺኒ ዘሎ። ወራር? መን ወሪሩኪ? ወራር ክሰምዕ ከለኹ ደመይ ዝበልዐኒ እታ ቱታ፣ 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 ተጣሓነታ፣ ሰበርበር ቆታ፣ ምንጋር ተሓሊኽኒ እታ፣ ኬደታ። ኣነ ዶ? ሕጂ ኸዓ ደዊልካ? ኣታ ሰብ፣ ንግሆ ምድሪ ክትፍግረኒ ኢልካ ዲኻ ትድውለለይ ዘለኻ? ዘይትገድፈኒ፣ ዘይተስርሓኒ፣ ካብ ግደፍ ባ ካብዛ ርእሰይ ውረደለይ፣ ግደፍ እብለካ ኣለኹ። እንታይ ኾንካ ኢኻ ደዊልካ? ኣታ ሰብ፣ እንታይ ኾንካ ትዓጽወኒ ኣለኻ ዘይትቕበለኒ? ወረ ጥቓይ ተትህሉሲ ጉንዲ እዝንኻ ምጨልጎምኩኻ ነይረ። በል፣ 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 ኣብቲ ካሳ እንዲኻ ዘለኻ፣ ነታ ናይ ካሸር ማሽን ከይትጸፍዓ እሞ ዝገደደ ሕማም ሽኮርያኻ ከይትለዓለካ ሕክምና ከይትኣቱ። ኣታ ኣብ ካሳ ከም ዘለኹ ደኣ ከመይ ጌርካ ፈሊጥካ? ኣታ ከምዞም ዓዲ ገሊኦም ጀሚርካ ዲኻ? ዛዕጎል ጀሚርካ ዲኻ ትፍትን? ፈሊጠካ ዶ? በል፣ ካባይ ተሓቢእኻን ተሰዊርካን ማለት ዘበት፣ ዝገበርካ ግበር፣ ዝበልካ በል፣ ካብዛ ጥቓይ ከም ፍንትት ከም ዘይትብል ደጋጊመ ነጊረካ እየ። ዘይንሱ ደኣ እንታይ ይሰርሓለይ ኣሎ? መዓስ ስቕ ኢለ ድየ መሲልካ መስፍን፣ መስፍን፣ መስፍን ዝብል ዘለኹ? ብጥዕናይ ድየ? ብጥዕናይ ዘይኮንኩ? በል እንታይ ኢኻ ደሊኻኒ? ስራሕ ተረኺባ ኣላ። ዝገደፍካ ገዲፍካ ኣብታ ንራኸበላ ቦታ ጥብ በል። ዝገደፍኩ ገዲፈ ክመጸካ ስራሕ እንድየ ሒዘ ዘለኹ። ኣታ ሰብኣይ ዝተባህለካ እንዶ ግበር። ጽባሕ ንግሆ ከምዚ ዶ ከምዚ ዶ ከይትብል። ዎ፣ በል ሕራይ፣ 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 ሕራይ። ቻው። እንታይ ደኣ ክገብር፣ ኣይወሪዳትኒ እንድያ። ዘይወረዶ ዘይበጽሖ እኮ እዩ። እንታይ ኾንካ ኢኻ ምስ መስፍን ትቐርብ? ስለምንታይ ኢኻ 10 ግዜ መስፍን ዘታልለካ? ስለምንታይ ኢኻ ዝብለኒ? መዓስ ፈትየ ኮይነ? ሚካል። ነይ፣ ነይ፣ እዚ ካሳኸይ። ዓምና። ዓምና፣ ናበይ ደኣ ሸበድበድ ትብል ዘለኻ? ናብ ኣያ መስፍን ዲኻ? ንስኻ ኸ ደኣ ከመይ ጌርካ ፈሊጥካ? ኣንታ ከም መስፍን ንስኻ ኸ ዛዕጎል ጀሚርካ ዲኻ? ዘይኮነ፣ ስቕ ኢልካ ናብኡ ክትከይድ ተደሊኻ፣ ሸበድበድ፣ በድበድ፣ ሸበድበድ፣ በድበድ፣ ሸበድበድ ኢኻ ትብል። ዓምና፣ ሄለን ከኣስ ኣብቲ ሽቓቕ ኮይና ስቕ ኢላ ፊቕ ኢላ ትበክል። ኣንታ እንታይ ዝገብሩ ንዓኻትኩም? ኣንታ ንስኻትኩም መን እዩ? ከመይ ገይረ እየ ንዓኻትኩም ስራሕ ቆጺረኩም? ከተጸልሉኒ ዲኹም ደሊኹም? እንታይ ኮይና እያ ትበኪ ዘላ? እቲ ስቕ ኢሉ ዝድክራ ሕማቕ ሰብኣያ ድዩ ወቒዕዋ? ነቲ ሰብኣያ ክትውሽጦ ጀሚራ። ግን ኣሞይ ትሙት ዓምና እንታይ ከም ዝኾነት ኣይፈልጥን እያ። ወይለከ፣ ኣሞኻ ካብ ዓዲ ኣምጺኣ ሰብ ገይራትካስ ኣብዚ ብማሕላ ክትቀትላ? ዓምና ግደፍ፣ ግደፍ ዓምና። ሰብ ተጨኒቑ ከሎ፣ ሰብ ተባሳጭዩ ከሎ ከምዚኣ ጌርካ ገዲፍካ ተኸድካ ሕማቕ እዩ ዝኸውን። ሰማዕ ኣለኻ? ኬድካ እንታይ ክኾንኪ? ሄሉ ጓለይ እንታይ ክኾንኪ? እስከ ንገርኒ ትብላ። ኣነ እኳ ሕትት ኣቢለያ እኳ። ናተይ፣ ኣነ ረኺበዮ ዘለኹ ሰብ ዝበሃል ኣይረኽቦን እዩ። ግደፈኒ በጃኻ፣ በጃኻ ተተግደፈኒ ኢላ እያ ትበኪ ዘላ። ኣታ እዚኣ ከም ኣውቶቡስ ሰታየ ወላ ሓንቲ ትኸውን እያ ብለካ ኣለኹ፣ ክትክእሎ እያ። ዋ፣ ተዋስኦ ዲኹም ትሰርሑለይ ዘለኹም? እንታይ ኮይነ ኸ ትብል? እንድዒ እንታይ ፈሊጦም ኣነ? ንስኻ ተዘይፈሊጥካ መሓዛኣ ከለኻ ደኣ ንዓና እሞ ከመይ ገይራ ክትነግረና እያ? ንስኻ ትማል ደሞዝ ወሲድካ እንዲኻ። እወ። ከድካ መእበዲ ሌካ ሌካ ግዝኣልና። ንስኻ ከኣ ደይ ክትበኪ ኢኻ ናብ መስፍን ትኸይድ ዘለኻ። ኺድ። ኢኻ ክትበኪ ኢኻ። ኪድ ንስኻ ኣብ ሽቓ ኮንካ ምስኣ ይብከ ይብከ። ኪድ መስፍን ዘብክዮ። ዋ፣ ኣቲ ደሓን ዲኺ ኣርፊድኪ? የኣዙ፣ ንሚካል ደዊልኪ ነጊርክያ፣ ያዕኒ ኣፍቂድክያ? ምዃን ኣዛሚት ዕድለኛ እንድያ። እሳ ክተርፍድ ከላ ዓምና ኣይኣቱን እዩ። ሚካል ከኣ እንተ ናብ ኣስቤዛ እንተ ብኻልእ ኣጋጣሚ ወፂኣ እያ ትጸንሓ። ኣታ ኣነ ከርፍድ ከለኹ ደኣኒ ዓምና ኣብዛ ኣፍ ደገ እኮ እዩ ጸሓይ ክጽሎ ዝጸንሓኒ። ለሊኖ፣ ኣነ ብነብሰይ ነገር ኣይፈቱን እንዴ? ኣምላኽ ከኣ ቀቅድመይ እንዳኸደ ነዚ ሕማቕ ነገር እየ ዝብለኪ ዘለኹ። እሊ እዩ ዘብለኒ። እሱ ጥዑም ትዳይ ምስ በልኩኺ፣ ኣታ ትሰምዒ ዘለኻ? ደሓን ዲኺ ደንጒኺ? መላኪን ኣብ ገጽኪ ኣዛሚት ፍሽኽታ ይንበብ ኣሎ። ኣንታ ስቕ እንዶ በል፣ ከምዛ ናይ ንግሆ ጸሓይ ዝረኸባ ዕምባባ ሱፍ ፍሽኽ ሕጉስ ኢለ እየ ዘለኹ። እንታይ ደኣ ተረኺቡ እያ ኣዛሚት? ብገለ ናይ ገለ ከም ገለ ተረኺቡ ድዩ? እዛ ዘረባ ኣይትጠዋውዮ እንዶ። ዋ፣ ሰብ ተሓጒሰ ተይልካ ከኣኒ እንቋዕ ሓጎሰካ ክትብሎ ኣለካ። እስኪ ካብቲ ሓጎስ ክካፍልና። በቃ ኣዛሚት፣ ግዜ ዘይምኽባር ሞያኺ ጌርክዮ ምሽ? ሕጂ ከም ዝቐጽዓኪ ፍለጢ። ውይ ሚኮ ሓፍተይ በጃኺ ትሓዝለይ። ትማሊ ምሸት ደዊለ ናይ ንግሆ ክድንጒ ክብለኪ ሓሲበ፣ ግን ከኣ ሕጉስ ኢለ ስለ ዝነበርኩ ርስዕ ኣቢለዮ። ተሓጒስካ ምድንጓይ፣ ጉሂኻ ምድንጓይ፣ መዓስ ደኣ እሞ ቀልጢፍካ ክምጻእ? ኣነ ካብ ዓለም ዝጸልኦ ነገር ብግዜ ዝጻወት ሰብ እዩ። ሕጂ ይጻወረክን እየ። ያ ሚካል፣ ኣይትኽሎፊ ዓለይክ ኣላህ ማለክ ያኺ። እዚ ረኺባቶ ዘላ ሓጎስ፣ እቲ ናይ ኬፋ ዜና ትሃበና ያኺ፣ ምሳና ተኻፈሊ። ቀጽልያ ቻነል 3። ወዲ ሓወቦይ እንዲ ድሕሪ ክንደይ ዓመት ምስ ስድራ ቤቱ ካብ ወጻኢ ዝመጽእ ዘሎ። እውይ፣ እውይ፣ እውይ። ሕጂ ሄለን ምሳና እንተትህሉ ነይራ፣ ኣኮይ ሓትነይን እኮ እዚ ኤርትራ ሽወደን መንገዲ ማይ እዮም ገይሮሞ። ጠብዓን እቲ ኩሉ ግዜ ዘዕለካ ኣኮይ ቀጻሊ እኮ እዩ ነጀው ዝመጽእ ማለት ነይራ ሄለን። ሓሳባ ወዳያ፣ ቀጽላ እዚ። እወ። ሳውንድ ትራክ ሙዚቃ እኳ እዩ ዘንጽፍ ዘሎ። ኣነ በጃኹም ሓጎሰይ ዝኸልፈለይ ሰብ ኣይፈቱን እየ። ክሰምዕ ዘይደሊ ተሎ ኸኣ ኣብ ክሽነ ንምሕረት ሓግዛ። ያ ኣዙ ሳምሒኒ። ሓጎስ ናይ ሰብ መራ ዋሕድ እዩ ኬፍ ዝህበኒ። በሊ ቀጽል እስከ። ዋይ፣ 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 ስኻሲ መቸም ትብላዕ ኣላ እንተ ኢሎምኻ፣ ብመኪናኻ ዲኻ ዋላ ብኮንትራት ታክሲ ጠበሽ ኢኻ ትብል። ሕጅስ ንዓኻ ሽምካስ ሓንጣል ገዲፎምሲ ዝብኢ እንተ ዝብሉኻስ ምኾረኻ። ኣብ መናፈሻ ኢኻ ቆጺርካኒ እምበር፣ ኣብ ቤት መግቢ ዲኻ ንዓይ ቆጺርካኒ? ትብላዕ ኣላ እንተ ኢሎምኻ ትብለኒ። ኣንታ ምሩቕ ስሑል እግሪ ዕድለኛ እኮ ኢኻ ንስኻ፣ እ? ሕጂ ናህልካ ብኾፍካ እንጀራ ሰተተተተተት እንዳበለት መጺኣትካ ኣላ። ኣንታ ንዓይሲ ክትድቅስን ክትስእን ትምርቕን ትኸውን። ኣንታ ንዓኻ ትብል ዘለኻ፣ ኣነስ ንዓኻስ ክድቅስን ክትስእን ክምርቐካ? ትምርቐኒ እውን። ብሳላይ ደይኮነትን ኣስመረት ሪኤኻ ኣለኻ ሓማት ትብል መሲላ ምሎቕ ኢላ ዘላ። ብሰንክኻ እባ እታ ፈለጥተይን ፈተውተይን ሰራሕተኛታተይን ይግረሙ ኣለዉ ሪኢኻ 5 ወጋሕ ጸብሒ ትምልጥጠኒ ዘለኻ። ኣታ፣ ስማዕ እስኪ፣ ኣነ እንታይ ድየ መሲለ ዘለኹ ትርእየኒ ዘለኻ? ዝተመጽወት ማንጉስ መሲለ። እሰይ፣ ድሕሪ እቲ 5,000 ዘሎ መኽሰብከ፣ ስለ ዘይትነግሮም እኮ ኢኻ። ሓቀኛ ተኾንካ ደኣ እቲ ሓቂ እንዶ ንገሮ። ኣየናይ እቲ ሓቂ? እቲ መኽሰብካ። ወይለ፣ ስማዕ እንዶ፣ ካብ ሓንቲ ጭፍላቕ ኣርባዕተ ብኣርባዕተ ገዛ ናብ ከመይ ዝኣመሰለ ኣዳራሽ፣ ሃገር ገር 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 ዝብል ኣዳራሽ እኮ እየ ኣሰጋጊረካ ዘለኹ። ኣንታ ወረ መዓስ ኢኻ ንስኻሲ ብሳላ መስፍን ሓሊፍለይ ኢልካ ተዘንትወለይ? በል እስከ፣ በል እስከ፣ በል እስከ፣ ሕራይ፣ ነቲ ዘምጻእካ ግበር፣ ደቀይ ከይሰምዑኻ እሞ ናብ ዘምጻእካ ኣቶ። ኣነስ ብሳላኻ ሓሊፍለይ? ብሳላ እወ። ወይለ፣ እዛ ትካል እዚኣ ክትረኽባ ከለኻ ምስ ዝማም መንዲል ረኺብካ፣ ኣነ ደይኮንኩን ኣራኺበካ። እቲ ንፉዕ ሰራሒ ፉልን ካልእን፣ ዑስማን፣ መንዲ ምጺልካ? መንዲ ነታ ንፍዕቲ ማሽኒስት ለምለም ኣራኺብካ? በል፣ እታ ኣብዚ ከተማ ናይ ጸሬት ዝበለጸት ሰራሕተኛ፣ እቲ ካብ ዓለም ዝለበመ ተተ ኸኣ ኣነ እየ ማጽኤልካ በለ። እብለካን ፈረቓን። ምዃን ምስጋና ኣድጊ ርጊሒትኒ። ሓቅኻ፣ ዘዝበልካን ዝሰምዓካን ዝኸፍለካን ኣድግኻ እንድየ ኮይነ ዘለኹ። ኣታ ኣነ እኮ ኣብዛ ዓለም ዝዓሸወ ሰብ ተባሂለ ኣብ መዝገብ ክብረ ወሰን ምሰፈርኩ ነይረ። ግን፣ ኣይረኸቡንን ኣይፈለጡንን እምበር ኣብቲ ትካል ዩኔስኮ ዶ ትብሎስ ኣብኡስ ምመዝገቡኒ ነይሮም። ስናንካ ደርቀማ። ኣይ ንስኻ እንዲኻ ደኣ ብስሓቅ ክትቀትለኒ ደሊኻ ዘለኻ። ቧ፣ ስማዕ እስኪ፣ ትካል እንዳ ዝማምሲ ቅርሲ ናይ በዓል ቆሓይቶን መጠራን በለው ከለውን ተረኺቡስ ኣብ ጊንስ ቡክ ኦፍ ሪከርድ ክምዝገብ። እቶም ደኣ እታ ውሽጢ ሃገር እኳ እዝግሄር ግበረሎም ዝመዝገቡኻ። ዋይ፣ ንሳቶም ደኣ መዝግቡንዎ ናይ ግብሪ ከኽፍሉ ክብሉ። ስማስ፣ በል ደኣ ናብቲ መጸዊዕኻ ጉዳይ እቶ። ስምዑኒ እንዶ፣ እቲ ካብ ደገ ዝመጽእ ዘሎ ወዲ ሓወቦይ እንዶ ደኣ ጌስት ሃውስ ሒዝኩምለይ ጽንሑ ኢሉና። እንታይ እሞ ጸገም ኣለዎ? ንመስፍን ድለየለይ ዘይትብልዮ? ኣስመራ በስመራ እኮ እያ ጌስት ሃውስ ተቐይራ ደላ። ዋ፣ ተኾንኩ ደኣ ትለለ። ንዝብኢ ስንካ ስጋ? የዓለም ዓለም፣ ንመሳፍንቲ ገዛ ድለየለይ ምባል እኮ ንዝብኢ ምራቕ ሓልወለይ ማለት እዩ። ጥራይ እዚኣ ስሓቆ። እሞ ግን ደዊለ እኮ ሓቲተዮ ነይረ። ዋ፣ ኣንታ ኣዙ፣ ንመስፍን እንዳፈለጥክዮስ ጌስት ሃውስ ርኸብለይ ኢልክዮ? ኣንቲ ቁሩብ ካብ ሓወቦይ ትመሃሪ እንዲኺ። ያ ጀማዓት ልኬር፣ ንመስፍን ዝወለደት ማህፀን ንበይና እያ። ንኹላ ሰብ እኮ ከብዳ እዩ ሓቒፍዋ ዘሎ። ጠብዓን ኩላ ደላላይ ኣብ ትሕቲ እግሩ ከም ትሰግድ ገይሩ። ኣታ ወዲ ኣያ እንዶ፣ ኣታ እንታይ ኸስኻ? ኖ ሲግናል? መሳፍንቲ ደኣ ግዲ እዚኤንሲ ይፈልጣን እየን እሞ ክኽሽሓኒ እየን ግዲ ኢልና ኮይኑ። ድለየለይ ጌስት ሃውስ ተበልኮስ፣ ኣነስ ተጸሊኡኒ ኣብ ገዛ እየ ደቂሰ ዘለኹ፣ ይትሓዝለይ ኣይብለኒ። ረቢ ሓፊዝኪ፣ እንኳዕ ሕራይ ኣይበለኪ። ድሕሪ እዚ ሓደ ወዲ ጌስት ሃውስ ትደልዪ ኣለኺ ዶ ኢሉ ይድውለለይ። ሓራይ እስከ በሊ። ጌስት ሃውስ ትደልዪ ከም ዘለኺ ደኣ መን ነጊርዎ? ዋ፣ እወ፣ እዚኣ እያ እታ ቀንዲ ነጥቢ። ኖ፣ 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 ኖ። ንሓደ ቤተሰብና ድለየለይ ኢለዮ ነይረ እንዴ? እሱ ኸኣ ንሓደ ደላላይ ነጊርዎ። ንሱ ከይከውን ደዊሉለይ። መጀመርታ እንቋዕ እሞ ረኸብኪ፣ ክራይኪ ክንደይ ኢሎምኺ? ንወርሒ ደኣ 30,000። እዚ ክብለኩም ግን እቲ ገዛ መንግስተ ሰማይ ኢሎሞ። ጽባሕ ኬድና ብሓንሳብ ክንሪኦ ኢና። ኣነ ግን ልዕሊ ኩሉ የሐጒስኒ ዘሎ ንወዲ ሓወቦይ ዝኸውን ገዛ ምርካበይ እዩ። እቶም ደቁ ክውዕዩ መዓት እዮም። ዋ፣ ኣዛሚት፣ 30,000 ንወርሒ? ኣይበዝሐን? ያኺ፣ እዚ ሰብ እንታይ ይኸውን ኣሎ ያኺ? ወቶም ኣጋይስ ስቕ ኢሎም ይኸፍሉ። እንታይ ደኣ እሞ ክገብሩ? ሎሚ ሎሚ እኮ እንዳ ቤተሰብካ ምእታው ነውሪ ዝኾነሉ ግዜ እኮ ኢና በጺሕና ዘለና። ኣቲ ገለገለ ብሩኻት እኮ ጋሻ ክመጾም ከሎ ኣብዛ ጸባብ ገዛ ወላ ተሓቋቒፍና ብሓንሳብ ንቕኒ እዮም ዝብሉኻ። ሽዑ በቃ ክስሕቑ ይውዕሉን ይሓድሩን። ኣቲ ምስ ቆልዑት ጥዑም ኣይኮነን። ንሳቶም ዝደልዩ ዓይኒ ምድሪ ዘለዎ፣ ሻወሩ፣ ሳሎኑ ንበይኑ፣ መደቀሲኡ ንበይኑ፣ ናጽነት እዮም ዝደልዩ። እሞ ንሓንቲ ወርሒ ተጸጊምካ ክትሓቋቖፍ ኣለካ እምበር፣ ቀንዲ ዕላማ ኣምጺእካ እኮ ንስድራኻን ንሃገርካን ኢልካ ኢኻ። ሓደ ቆልዓ ነዲኡ ዝበላ ግዳ ክነግረኩም። ስድራ እቲ ቆልዓ እኹል ገዛ እንዳ ዓለቦ ማለት እንዳ ወዲ እንከለዎም እዮም ብ20,000 ጌስት ሃውስ ተኻርዮም። ኣብቲ ጌስት ሃውስ ድማ እንትርፎ ለይቲ ክድቅሱ፣ ሙሉእ መዓልቲ ቀትሪ ኣብቲ እንዳ ዓለቦኦም እዮም ዝውዕሉ። ያ፣ እንታይ ትብሉ ኣለኹም ኢኸ? ንዘይቕመጥዎ 20,000 ናቕፋ ካሽ ኣቢሎም ይኸፍሉ? እንታይ ኢና ንሰምዕ ዘለና ያ ጀማዓት ልኬር? እዋ፣ እቲ ቆልዓ ከዓ ሙሉእ መዓልቲ ምስ ዓባዩ ስለ ዝውዕል፣ ምሸት ምሸት ናብቲ ጌስት ሃውስ ክኸይድ እንከሎ ቀጻሊ እዩ ዝበኪ። ሽዑ ንግሆ ተሲኡ ነዲኡ እንታይ ይብላ መሲልኩም? ማሚ ፕሊስ፣ ናብ ማማ ኤርትራ እባ ውሰድና ይብላ። ወደይ፣ ኣብ ገፊሕ ካንሸሎ ዝተኣሰረ ኮይኑ እኳ እዩ ዝስምዖ። ምስኪናይ፣ ሓቁ እኳ እዩ። ካብታ ናይ ስደት ዓዱ ክጻወት፣ ስድርኡ ክፈልጥ ኢሉ መጺኡ ደኣ እሞ ኣብ ሰብ ዘይብሉ ካንሸሎ ምተቐመጠ እዩ። ጓለይ፣ እቶም ስድርኡ ኸ ናብቲ መደቀሲኦም ክኸዱ ከለዉሲ ነቲ ቆልዓ ምስ ዓባዩ ዘይገድፍዎ? እታ ዓባዩ ትቕመጣ ካንሸሎ እኮ ኩሉ ዝርከባ ልክዕ ከም ኤርትራ ኮይና እያ ትስምዖ። ኣትን እቲ ዋጋ ክራይ እዩ ደኣ በዚሑ እምበር፣ ኣብ ጌስት ሃውስ ናጽነት ትረክብ ኢኻ። ኣትን ገለ ገለ ጌስት ሃውስ እኮ ንሱን ንብረቱን ክዝንጥ መዓት እዩ። ያ ኣዛሚት፣ እንታይ ትብሊ ኣለኺ ያኺ? ካብ ደገ ነጀው ናብ ዓድኻን ስድራኻን ክትመጽእ ከለኻሲ፣ እንድሕሪ እኹል ግዜ ዘይትህቦም ኬንካ፣ ወእንድሕሪ ዘይትረኽቦም ኬንካሲ፣ ትርጉም ምምጻእካ እንታይ ማለት እዩ? እስኪ ሃለይ ከላ ንገርኒ። ሓቂ እኳ እዩ። ገለ ገለ ንስሙ እዮም ናብዚ ዝመጹ እምበረይ፣ ምስ ስድርኦም ዘሕልፍዎ ግዜ ኣዝዩ ውሑድ እዩ። ኤርትራውያን ድማ ፍቕሪ ስለ ዝኾንና ኢና ናብ ዓድና ንመላለስ። እወ፣ ሕጂ እዚ ገዛውቲ ኣስመራ ትሪኦ ኣለኻ። ገዛ ኣስመራ ደኣ እሞ እንታይ ደሊኻ? መልክዑ ዲኻ ደሊኻ? ኣስመራ ማለት እኮ ርኢኻላ ቅርሲ ማለት እኮ እያ። ኣዝማራ ቬላ ቪታ ሴኮንዳ ሮማ እኮ እያ ትበሃል። ወይ ኣነስ እንታይ እየ ዝገብረካ? እምድሩባ፣ ኣታ ኩሉ ገዛውቲ ኣስመራ ናብ ጌስት ሃውስ እዩ ዝቕየር ዘሎ። እወ፣ ሰብ ገዛኣ ገዲፋ እናበልካ ናብ ሓንቲ ጭፍልቕቲ ገዛ እንዳተጠርነፈት ወይ ከኣኒ ንእሽተይ ገዛ እንዳተኸረየት ኣሽሓት እያ ትሓፍስ ዘላ። እዋ፣ ዘበነ ውራ ውራ ነብስኻ ኣይትዕብራ እንዲ ኮይኑ ዘሎ። ኣታ ነዚኦምስ እባ ውሕጅ መረባ እእክቦም ይኸውን። ንኸምዚ ዝኣመሰለ ዓቢ ቢዝነስ ትጻረር ተኾንካ እሞ እዛ ጉዳይ ክትረብሓላ ስለ ዘይትኽእል ግደፎ። ኣነ ካልእ ሰብ ክደልየላ እየ። ኣንታ ስኢካ ዘረባኻ እንደ ጠርሽ። ኣንታ ከመይ ዝኣመሰልካ ርእሲ ምጥሓ ኢኻ ንስኻ? ትኾርፈኒ እንዲኻ ዘለኻ። በል ዝብለካ ዘለኹ ስማዕ። ንስኻን ኣስመረትን ናብ ሓንቲ ንእሽተይ ገዛ ተጠርኒፍኩም፣ እቲ ገዛኹም ከኣ 30,000 ንወርሒ ከም ጌስት ሃውስ ኣካርይዎ እብለካ ኣለኹ። እንታይ 30,000? እንታይ ቁጽሪ ኢኻ ትጽውዕ ዘለኻ? እወ፣ ናይ ዓመት መኽሰብካ ኣብ ሓደ ወርሒ ትረኽቦ። 2 ወርሒ ተገይሮም ከዓ 60,000፣ 3 ወርሒ ገይሮም 90,000። ግብሪ ትኽፈል ኣብ ዲጉሪ። ሓንቲ ትኽፈል እንተልያትካ፣ እዘን ዘይጠቕማ ናይ ደላላይ 15,000 ጥራይ። ነብስኻ እስካ ኣይትርስዓን ኢኻ። ኣታ፣ ሓንቲ መዓልቲ ምሕረካ ከይበልካስ ክትጉዝየኒ ክትነብር? እቲ ጎጎት ኢኻ ትወስዶ ዘለኻ ብሉጽ ሓሳባተይ። እዛ ጉዳይ ትኣትዋ ዲኻ ኣይትኣትዋን? ወይ ከኣ ኣነ ካልእ ለባም ሰብ ክደሊ የለን። ካባይ ዝልብም ሰብ ኣሎ? በል ደሓን፣ ብኹሉ ፈቲነካ እንዴ። ሕጂ ኸ ብምንታይ እየ ክኣምነካ? እንታይ ዋሕስ ኣለኒ? ዋሕስካ ደኣ ወይ ተካርዮ ወይ ትገድፎ። ብዛዕባ ገንዘብ ተኾንካ ኸኣ ካሽ ኣብ ኢድካ ኢኻ ክትክፈል። እንተ መቂርካ ትቕጽል፣ ንሕና ኸኣ እታ ገዛ ነስርሓ። ከምዚ ዒላ ፈልፋሊ ገንዘብ ነስርሓ ኣታ ወዲ፣ ነስርሓ። እዋይ፣ ኣታ ኣፈይ ማይ እናመላእኻ እኮ ርኢኻ ኣለኻ፣ ኣብ ህጉም ከተእትወኒ ተዋሪደ። ናይ ክራይ ናይ ጌስት ሃውስ 30,000 ኢልካ ኣሎ። ኣንታ ስእልካ እንተ ደላይ እንተ ዓባይ ናይ ትኹን፣ ወይ ከኣ ካልእ ዝበለጸት ሓሳብ ዶ ከማኽረካ? ካብዚኣ ንላዕሊ? እወ፣ ኣስመረት ገምገለ ትኸውን እንተ ደኣ ኮይና፣ ርኢኻ ነዛ ትካል ውሽጣዊ ምትዕርራይ ክንገብር ኢና ኢልካ ፍቓድ ወረቐት ተውጽእ። ብድሕሪ እቶም ሰራሕተኛታት ተውጽኦም። ሕጂ ግን ኣየምጺኻ። እዞም ሰራሕተኛታት ጽባሕ ንግሆ ወጺኦም ኣብ ካልእ ስራሕ ምስ ተቖጽሩኸ ኣበይ ክረኽቦም? ዋ፣ ለምለምን ዑስማን ዶ መተካእታ ይርከቦም? ኣንታ ስእልካ ላንጋ ላንጋ ኣይትኾን። ናይ 3 ወርሒ 90,000 ኣበይ ትረኽቦ? ደሓር ከኣ ንሳቶም ኣብ ካልእ ስራሕ ከይኣትዉ እንድሕር ደሊኻ ከኣኒ፣ ገዛ ምትዕርራይ ክንገብር ኢና። ንስኻትኩም ከኣ ከም ዘለኹሞ ደሞዝኩም ክንከፍለኩም ኢና ትብሎም። ከይሰርሑ ክኽፈሉ? ትኸፍሎም ወ? ወይ ከኣ ክትከፍሎም እንተዘይደሊኻ ተባርሮም። ብድሕሪኡ እኮ መተዓራረይ ፍቓድ እናውጻእና ርኢኻ ኣለኻ ነታ ትካል ብቐጻሊ ናብ ጌስት ሃውስ ከነካርያ ንኽእል። እሞ እቲ ክራይከ ብቐጻሊ ይርከብ ዶ? ይርከብ እወ። ግን ንሰበይትኻን መንግስትኻን እንተዘይፈሪሕካ እዩ። ኣይ ቆላ ዋና ገዛ እንድያ ግዲ ሓጢኣት ከይፈርሐት ንተኻረይቲ እናውጸት ናብ ጌስት ሃውስ ቀይራቶ ዘላ ገዛ። እሞ ኣይትወዲ ሓወቦይስ ካብ ወጻኢ ይመጽእ ኣለኹ እሞ፣ ኣብ ገዛኻ ኢኻ ኣቶ እንዲ ዝብለኒ ዘሎ። ኣታ ዘመደይ ዘመድካ እንደ ግደፎ። ዋ፣ ሕጂ ዘመድካ ናቕፋ እዩ ክኸውን ዘለዎ። እዛ ግዜ ትሪኣ ኣለኻ፣ ዘበነ ውራ ውራ እያ ተቐይራ ዘላ። እሞ እታ ኣስመረትከ ሕራይ ዶ ትብለኒ? እዋይ፣ እዋይ፣ እዛ ኣስመረት ዝብልዋ ሰብ ስጋዕ መዓስ እያ ከተፍርሓካ ክትነብር? ኣታ፣ በቲ 30,000 ናይ 2 ወርሒ ዕርቡን ጌርካ እንዶ ኣፍንጫ ንሳዕያ ወይ ከኣ ኣሸቲታ። ሓንቲ ትብልን እያ። ከምዚ ተኾይኑ ኣብ ቤት ቁርሲ ንቀመጥ ክትብለካ እያ እምበር። በል ደለኹ፣ ተኻራይ ርኸበና። ንሕና ነታ ትካል ናይ መተዓራረዪ ፍቓድ ኣውጺእና፣ ንሕና ናብታ ትካል እንዳ ዝማም ንመጽእ። ነታ ገዛ ኸኣ ናብ ጀርዲን ጌስት ሃውስ ንቕይራ። ኣገና፣ ኣገና፣ ኣገና። ንስኻትኩም ሓሳባት። ኣታ ድሒርካ ትርዳእ ኾንካ እምበር፣ ንስኻ እኮ ዕጡቕ በዓል ስረ ኢኻ። በል፣ ሓደ ሰብ ኣሎ፣ ክድውለሉ እየ እሞ፣ ባዕሉ ክውዳእ እዩ። ሰንበት እታ ገዛ ንገድፈሉ። ፍኒታ። በቃ። ሃባ። ከይድ በል። ኣቱም ስምዑ እንዶ፣ ኣነ ገሪምኒ ዘሎ ግን ናይዚ ጌስት ሃውስ 30,000 በዚሑ። ዝቆጻጸር ኣካል የለን ድዩ? ይገርም እኳ እዩ። ልቸንሳ የብሉ፣ ግብሪ ይኸፍልሉ። ንሓንቲ ኣርባዕተ ብኣርባዕተ ገዛስ 15,000 ናቕፋ። ቁሩብ ግፍሕ ተኢላኸ ካብ 20 ስጋብ 30,000 ናቕፋ። እዋይ፣ እቲ ዝግበር ዘሎ እኮ ንበይኑ እዩ። ያ መሀውን፣ ያ መሀውን፣ ንዝተሸገረ ሓውኻ ያ ጀማዓት ልኬር ክንድዚ ገንዘብ ተኽፍሎ? እዚ ሓራም እዩ ያኺ። ዔብ። ሓቂ እዩ። ተቐበልቲ ጋሽ ዝነበርናሲ ተቐበልቲ ሸሓት ገንዘብ ከይንኸውን የስግእ እዩ። ክንድዚ ጭካኔ? ካብ ኩሉ ዝገደደኸ ነቶም ንዓመታት ዝተቐመጥሉ ስድራ ኣውጺኻስ ጌስት ሃውስ እንዳበልካ ተካርዮ ምዃኑ እኳ እዩ። ንሪኦ ኣለና ኸኣ ገለ ገለ እቶም ዝተኻረይዎ ሓሳብ እንዳ ቁማር፣ እንዳ ስግሬቶ፣ እንዳ ሹሻ ገብርዎ ኣለዉ። ግዜ ኣምጺእዎ እሞ እንታይ ክንብል ኢና? ንሕናስ ገዛ ተዝህልወና ከምኡ እንዶ ምገበርና ነይርና። ዋ። ናይ ብሓቂ። ትኾን ግዲ። ዋ። ኣቱም ርጉማት፣ ንስኹም ኣብዚ ትስሕቁ ኣለኹም። ሄለን ዓንተወይ ኣብ ሽቓቕ ኮይና፣ ሕጂ ኸኣ ኣብ ክሽነ ኮይና እኮ እያ ትበኪ ዘላ። እወ። እንታይ ኮይና? ዋ፣ እቶም ዘካረይዋ ገዛሲ ኪድልና ውጽልና ኢሎም። እውይ፣ ኣታ እንታይ ኢኻ ትብል? እዛ ዝብለካ። እውይ፣ ሄለን ዝረኸበቶ። ነታ ቦኮ ክርቢት ትኸውን ገዛስ ጌስት ሃውስ ገብርዋ ደልዮም? እውይ፣ ኣታ ኺድ እስኪ ተዳህያ። ኣታይ ደኣ ኢና ንገብሮ እሞ ንመብራህቱ ዶ ክንዛረበላ ደኣ? ዋይ፣ ለለ ማሽኒስታ። መስፍን እምበር መብራህቱ ደኣ ብዛዕባ ገዛ እንታይ ይፈልጥ? እንታይ ትብል ኣለኺ ያኺ? መስፍንስ ገዛ ክረኽበላ? ከም ዝወጸት ፈሊጡሲ ካልእ ሰብ ከእትወላ እዩ። ንመስፍን ሙስተሒል ኣይንነግሮን ኢና። እስኪ ሓንሳብ መጽንሑ። ኣቲ ሄሉ እንታይ ደኣ ኣጋጢሙ? ኣነ ደኣ ነደይ ደሃብ ትሕግዛላ ኢለ ዘይረኣኹኹም? ከመይ ከመይ እስኪ ንገርና። እዚኣ በኻይት እያ ስቕ በላ። ንዓምና ንኣነ ተዛሪበ። ከምዚ ኢላ ከምዚ ኣጋጢምዋ ኣሎ ሄለን ምስ በልክዎ፣ ስቐል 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 ገለ ኢልና ኸይዱ። ድሕሪኡ ንመብራህቲ ደዊለሉ፣ መብራህቲ ኸኣ መጽኣ ኣሎ። እዚኣ ክትነብዕ ተትርእዩ፣ እዚ ንብዓታ፣ ውሑጅ መረብ፣ ውሑጅ መረብ፣ ውሑጅ መረብ። ያ ወሰብ፣ ሰብር ደይ። ያ ሄለን፣ እንታይ ኣጋጢምኪ? እዋይ፣ እንታይ እሞ ክብለካ እየ? ናተይስ ንበይኑ እዩ። እታ ስድራይ ን33 ዓመት ዝተቐመጡላ፣ ወድና ከነመርዑ ኢና ኢሎም የውፁና ኣለዉ ካብ ገዛ። ፍሉጥ፣ ፍሉጥ፣ ፍሉጥ። ጌስት ሃውስ እዮም ክገብርዎ ደልዮም። ዋቲ ክንደይ ከ ክጭኩን እዮም? ንዓመታት ብሓደ ተቐሚጦምሲ ሕጂ ንገንዘብ ክብሉ ሕውነቶም ከጥፍኡ? ወረ ምስ ስድራይ ዘለዎምስ ንበይኑ እዩ። እታ ዓባይ ጓሎም ዓባይ ሓፍተይ ኣባሊጋ እያ። ነቲ ምንኣስ ቦኽሪ ኸኣ ሓወይ እዩ ጓል ሓትነና ኣማፂኡ። ኮታስ ስጋ ኮይንና ነይርና። ሕጂ ግን ካብዛ ገዛ ጎሲሶም የውፁና ኣለዉ። ዝብኢ እባ ጉሰሶም ጓለይ። እሞ ሕጂ ደኣ እንታይ ገበርኩም? ርኢኹም ዶ? ስስዐ እኮ ተጠቕሊላ እያ መፂኣትና። ሕጅስ ኣርባዕተ በርባዕተ ገዛስ እንታይ ጌስት ሃውስ ክትኸውን እያ? ሕጂ ግን በጃኹም ገዛ ክሳብ ዝረክብ ንዓመና ኣላምኑኒ። ዋላ ኣብዛ ካንሸሎ ናይዛ ትካል ንእሽተይ ቴንዳ ሰሪሕና ክንቅኒ። ገዛ ምስ ረኸብና ኸኣ ንወፃሉ። ደሓር ከኣ ንመስፍን ከይብሎስ 5,000 ከይብለኒ እኮ እየ ፈሪሐ። ኣታ ከመይ ኢልና ኢና ተጨኻኺና? እዛ ናተይ ወነ ገዛ ደኣ ለባምን ጥዕይትን እንድያ። ኦይ፣ ሕጂ ትብላዕ ኣላ ምስ ሰምዐት ግን ጎሲሳ ተውፅኣኪ ንዓኺ ከኣ ከምዚ ከማና። ሱብሓነላህ። ያዕኒ ውላድ ዘይብሉ ኢና ነካሪ ክብሉ ጸኒሖምሲ፣ ሕጂ ከኣ ሰልበጥ ኢሎም ያዕኒ ጌስት ሃውስ ይብሉ። ኤ፣ ኩሉ መዓስ ሓደ ኮይኑ። ኣነሲ እዚ ጌስት ሃውስ ዝበሃልሲ ዝብላዕ ኮይኑ ይስምዓኒ ነይሩ። ሓደ መዓልቲ ሽዑ ሳሞይሲ ኣብቲ ኣፍ ደገ ኮይና ከኣ ነቶም ተኻረይቲ ጥምት ኣቢላስ፣ እንዳ ኮስቶሲ ጌስት ሃውስ እዮም ገይሮሞ፣ ገዛይ ግን መጻወቲ መዐንደሪ ጌርኩሞ እኮ እያ ትብል። ያኻ ንዓኻ ኪድ ንዓድኻ ክትብለካ እያ። ኣታ እንታይ ኢኻ ትዛረብ? ኣነ እኮ ተኻራያይ ኣይኮንኩ። ኣነ እኮ ወዲ ሓዋ እየ። ሕጂ ብጌስት ሃውስ ትብላዕ ኣላ ምስ ሰምዐት ግን ተኻራያይ ኮይንካ ክትስምዓ ኢኻ። እዞም ኣጋይሽ ብሰንኪ ክብሪ ናይ ጌስት ሃውስ ዕርፍቶም ንሰሙን ክገብሩ እዮም። ኣታ ሕጂ ካልእ ኣኼባ እንዶ ግደፍዎ። ንሄሉ ሰልዲ ነዋፀላ። ሽዑ ናይ ወርሒ ሙሉእ ጌስት ሃውስ ንኸፍለላ። ታታ፣ ድሕሪ ወርሒ ኸ? ድሕሪ ወርሒ ደኣ እታ ፀሓይ ተመሊሳ ትበርቕ። ተዘይኮይኑ ኸኣ ንደግማ። እውይ፣ ወይ ከዓ ናብ ኦሞይ ከይድና ኩላትና፣ ዝተዓፅወ ገዛ ስለ ዘለዋ በጃኺ ሃብና ኢልና ልምን ነብላ። እዚ ኣሻይር ናይ ኣኽር ዘማን እዩ። ኣኽር ዘማን በፂሕና። ዋ፣ እንዳ ዘማን በፂሕና። እንዳ ዘማን እንዲና ዘለና። ያ ቴቴ፣ ኣኽር ዘማን ማለት ያዕኒ ምጾታት ማለት እዩ። እውይ፣ ኣኽር ምጽወታ ዓለም በጺሕና ዲና? ያላ፣ ያላ፣ ተኣከቡ፣ ተኣከቡ፣ ከብቱ፣ ተኣከቡ። ማለክ ያ ዓሙ፣ ተኣኪብና ኣለና። እንታይ ኣጋጢሙ ንገረና። ስምዑ፣ ኣነ እዚ ትካል ምብልሻው ከሰክፈኒ እዩ ጸኒሑ። ሕጂ ግና ናይ መተዓራረዪ ፍቓድ ኣውጺኤ ስለ ዘለኹ ንሰለስተ ወርሒ ክዓጽዎ እየ። እ? ንሄለን ካብ ገዛ ኣውጽእ ኢሎማ ወይ ኣብዚ ትካል ወይ ከኣ ኣብ ገዛኻ ከተዕቁባ እናሓሰብናስ ንዓና ስራሕ ደው ኣብሉ ትብለና? እውይ፣ ርጉም ኢኻ፣ ርጉም ኢኻ። ዘረባ ኣቋርጽ። ሄለን ደኣ እንታይ ጸገም ኣለዋ? ኣብ ዓዳ ዘላ ገዛ ተወጸት ገዛ ትረክብ። ጌስት ሃውስ ድያ ክትረክብ? ኣይዋ፣ ያዕኒ ብ30,000 ናቕፋ ገዛ ተካርያ ማለት እዩ። ዎ፣ ስድራ ሄለን 30,000 ናቕፋ እንዳ ኣበይ ይፋለጡ? ሃለውለው ዘይከውን። ኣንታ ሓወቦይ፣ እንድሕር እዚኦም ሰራሕተኛታት ንሰለስተ ወርሒ ስራሕ ኣቋሪጾም እኮ ኣብ ካልእ ትካል ስራሕ ክቑጸሩ እዮም። ሽዑ ከመይ ኣቢልና ከምዚኦም ዝኣመሰሉ ክንረክብ? ሓሲበሉ እየ። ኣብ ካልእ ስራሕ ከይቁጸሩ፣ ኣፈሪምና ደሞዞም ክንከፍሎም ኢና። ብድሕሪኡ እዚ ትካል ምስ ተዓረየ ከኣ ናብ ስራሕ ክምለሱ እዮም። ወድሓንኩም። ዋ፣ ዓምና። እዛ ሓሳብ ግን ሃንደበት ዝመጸትካ እያ ትመስል። ዋላ ንዓና እውን ሃንደበት ኮይኑና ኣሎ። ሄስ በል፣ ሃንደበት ጥፉ። ኣነ ሓሲበሉ እንድየ ዝብለኩም ዘለኹ። እዛ ገዛ እዚኣ ሓንሳብ መተዓራረዪት ፍቓድ ኣውፅኤላ ስለ ዘለኹ፣ ሎሚ እየ እዛ ዕድል እዚኣ ክጥቀመላ ዘለኒ። ሕራይ ዶ? ኩላህና ኣብ ቃልና ንጽናዕ። ሚካል ከኣ ኩሉ ነገር ኣጻፊፉ እዩ። ሕራይ ዶ? ዓምና፣ ጉዳይ ስድራ ሄለን ከ? እንድዒ ነይረ ድየ? ኣቦኣ ድየ ዋላ ሰብኣያ ኣነ ገዛ ዘረኽበላ? ኩላህና ገዛ ንድለየላ። ካብኡ ሓለፈ ከኣ ንመስፍን ገዛ ረኽበላ ኣለና። ሂ፣ ጉሩማት። እንታይ ዓይነት ጭካነ እዩ እዚ? እንታይ ግዜ ኢና በጺሕና? ኣንቱም እቲ ምጾት ኣዲ ቀሪቡ። ሃሎ ሓጎስ፣ ከመይ ውዒልካ? ሄሎ ኣዛሚት፣ ከመይ ውዒልኪ? እሞ እታ ገዛ ከርእየኪ ጽባሕ ንግሆ ክወስደኪ ግዜ ኣለኪ ድዩ? ጽቡቕ፣ ጽቡቕ። ኣነ ደኣ ካብዚ ዝዓቢ ጉዳይ እንታይ ደለኒ? ዋላ ሓንቲ ሰዓት ትኹን ኣፍቂደ ክመጽእ እኽእል እየ። ወ፣ እታ ኣዛሚት ሰብ ሎሚ በጃኺ ኢለኪ ኣይእመንን እዩ። እዚ ዋና ገዛ ከኣ ሓደ ላንጋ ላንጋ ዝኾነ ሰብ እንድዩ፣ ዕርቡን ሂብና ማን ኾን ንትሕዞ ኣለና። ድሕሪ ዘረባ ዝበሃል የለን። እየ፣ ውዱእ ደይኮንካን ረኺብካለይ? ውዱእ እምበር፣ እዚ ደኣ እንታይ ጸገም ኣለዎ? ግን ኣነ ከምዚ መስፍን ዝብልዎ ርጉም ደላላይ ኣብ ጸገም ዘእትወኒ ስራሕ ክሰርሕ ኣይደልን። ሓቅኻ፣ ሓቅኻ፣ ወዲ እዝግሄር እንዲኻ ንስኻ ግዳ። በጃኻ ሓጎስ ሓወይ፣ እዞም ኣጋይሽ ምስ መጹ ከይተፍሽለኒ፣ ወይ ርጉጽ ግበሮ ወይ ከኣ ካልእ ካድለ። ተረድእኒ እባ ኣዛሚት፣ ሰብ ሎሚ እኮ ይእመን እዩ። ካብዚ ናህና 30,000 ዝበዝሕ እንተ ረኺቡ፣ ክቕየር ይኽእል እዩ። እወ፣ እወ፣ ሓቅኻ፣ ከምኡ ክብሉ እኮ ብዕላል ትሰምዕ እንዴ። እሞ ክስታይ ተገበርናኸ? ኣብ ወረቐት ተፈረምናዮምከ? ፌርማ? ዎ፣ ኣንቲ እንታይ ዝበለ ጸገም እዩ? ሰሚዕኪ ኣዛሚት፣ እዛ ገዛ ተድልየኪ ድያ ኣይተድልየኪ ድያ? እንድሕር ዘይተድልየኪ ኮይና ንኻልእ ሰብ ክንህቦ። ብዛዕባ ገዛ ኸኣ ቅሰኒ እኮ ኢለኪ። በቃ፣ በቃ፣ ሓጎስ ሓወይ፣ ሕጂ ኣቕስን ኣቢልካኒ። ኣነ ኸኣ ሓግዝዎ፣ ወስኽዎ ክብሎም እየ፣ ጸገም ዝበሃል የብሉን። ግርም። ሕጂ ሓኻሊ ድኾነ ዘረባ ተዛሪበ። ብዛዕባ እዚ ገዛ ኸኣ ኣዛሚት ቅሰኒ፣ ኣጆኺ። በቃ ሓራይ፣ ቻው በል፣ ቻው፣ ቻው። ስማዕ እስኪ ስኻ፣ እንታይ ኢኻ ትብለኒ? እዛ ደዊለ ዝበልኩኻ ሰበይቲ ሓይላትኒ። ቢዝነስ ተበልኩዋ ድማ በዝቢዞም የጥፍኡኻ ኢላ ክትርድአኒ ከኣለት። ከላ ሰበይቲ ትሕምቆ ምሽቲ። ዋዕ፣ ሕጂ ከም ሰብኣይ ሕራይ ኢልካንሲ፣ ሕጂ ነቶም ሰባት ውዱእ ነገር ነጊረዮምሲ፣ እንታይ እየ ክብሎም? ከመይ ኢለ እየ ገጾም ክርኢ? ዋይ፣ እንታይ እሞ ከምቲ ኣመልካ እንዶ ሽሒጥካ ሸሓይጥካ ኣድዕሶም ትብል ሄለን፣ ኣድዕሶም እንዶ። ንስኻ ደኣ እንታይ ይትረፍ ገጽ ሰብሲ፣ ገጽ ኣንበሳ እኳ ዘይዓጅበካ። ክላ ሰበል፣ ምን ገጽ ኣናብስ፣ ገጽ ኣንስቲ እባ ኮይኑካ። ዋይ፣ እዛ ኩንታል ጡጥ ዝመልአት ካሻ ሰበይትኻሲ እንታይ ቀሪጽዋ እያ? በል ሕጂሲ ብኾፍ ክብል እንዳተባህለት ዕጭ ዝበለት። እንታይ እሞ ክብል እየ? ኣብዛ ሕማቕ እዋን ካብ ኣፍ ጥሙያት ገንዘብ መንጢለ ክበልዕ ኣይደልን እየ። ካብታ ኣምላኽ ዝባረኸልና እንዳ ሻሂ ካብኣ ሰጥ ኢልና ንብላዕ ኢላትኒ። ሂደላ ወደልያ ወደ እዚኣ ሓጢኣት ወዲ ሓጢኣት ትብል። ዋ፣ እቲ ባርሸኹ መደረታት ስልሲ እንዳሰራሕኩም፣ እቲ ፉል ወዲ ፉል ቁንጣሮ ወዲ ቁንጣሮ እንዳገበርኩም ትኸስቦ ዘለኹም መኽሰብከ፣ እሱኸ ሓጢኣት ኣይኮነን? እንታይ ክብል? ስራሕ ደው ኣቢልካ ንዓና ኣብ ትካል ከተደቅሰና ኢላ ዝገደፈትለይ የብላን። ኣታ ንዓኻስ ዋላ ብኻ ስረኻ ኣውፂኣ ብሻሞጥ ጌራ መላሊጣትካ። ዋ፣ ኣንታ ወዲ ዋና ገዛ ዝረብሓሉ ግዜ እኮ ኢና በፂሕና ዘለና። ሕጂሲ እንታይ በቃ ኣቕቢጣ ድያ? ሕጂ ነቶም ሰባትስ እንታይ እየ ክብሎም ኣነ? ኣንታ ዕርቡን ዶ ተቐቢልካ ኢኻ? ተቐቢለ እወ። እንታይ ደኣ እብለካ ኣለኹ? ዋ፣ ስማዕኒ፣ ንስኻ መቑሽተይ ክትበኒ ኢኻ ኢለ ርኢኻ ኣለኻ? 10,000 ወሲደ ንብኮታት ናይ ገዛ ሸፊነሉ። እሞ ሓቅኻ ኢኻ ክትሓርቕ። ናይ ዝነፈሰ ገዛ ብኮ ዐሪኻ ደኣ እሞ እንታይ ክትብል? ኣታ ብኮ ናይ ብሽክለታ እኮ እብለካ ኣለኹ። ኩሉ ሓደ። እምበር ርኢኻ ኣለኻ፣ እዚኣ ጽቡቕቲ ቢዝነስ እያ ነይራ፣ ግን ኣግዲዓትኒ። ኣታ ለኺዓ ህንበል። ጠንባር፣ ዋዕ፣ ፊደል ወጅዋጅ ወደይ። ስማዕ፣ ድሕሪ ሕጂ ዓርኪ መስፍን እየ ከይትብል። እሞ ዓርኪ መብራህቱ እንደበለኒ ደኣ። ኣታ ኣይትሓጭጨለይ። ካልኣይቲ ዓይንኻ ከይደግመካ። ድሕሪ ሕጂ ናባይ ገጽካ ከይትድውል። በየናይ ዕድለይ ክረኽቦ? እሞ ኣብ ቃልካ እንደ ደኣ ጽናዕ ኣይትደውለለይ። ኣይ ሕጂ ገዛኻን ጁባኻን ብኮ ምስ ኮነ ክትድውለለይ እንዲኻ ግዲ። ኣታ ግደፈኒ በጃኻ ኢልካ። ክንደይ ግዜ ደኣ 5,000 ክትወስድ? 10,000 ዕዳ። ሰላም ንዓኹም። ነብሪ። ሚካል፣ ናይ ደሓን ዲኺ ምጻና ኢልክኒ? ተተኻ ደዊለይ ነይሩ። ስራሕ ገዲፈ እኮ መጺአ። ደሓን ኢና መብሬ፣ ደሓን ኢና። ወዲኣ ደሓና ንመብሬ፣ ንስድራ ሄለን እቲ ዝቕመጥሉ ዝነበሩ ገዛሲ ውጹ ጌስት ሃውስ ክንገብሮ ኢና ኢሎም። እዋ፣ እታ ትብላዕ ዘላ ጌስት ሃውስ ስለ ዝኾነት ጌስት ሃውስ ገብሮ ደልዮም። ኣታ ደሓን ቀስ ኢልና ንረድኣዮ፣ ቀስ ኢልና ንንገሮ። ኣይወ ያ መብሬ፣ ስራሕ ሓራሓ ሄለን ገዛ ተሸጊራ ኣላ። ኣቑሑታ ኩሉ ብደገ ተደርብዩ ኣሎ። ንሕና ከኣ ንዓምና ያኒ ክሳብ ገዛ ትረክብ ምሳኻ ጽናሕ ኢልናዮ። ንግዜኡ ደኣ እንታይ ጸገም ኣሎ? ሓንጣል ድማ ገዛውቲ ኣሎ፣ ሕራይ ዶ ኢልኩም? ኦይ፣ ከመይ ገይሩ ሕራይ ክብለና? ንዓና ከማኒ ን3 ወርሒ ነዚ ትካል ክዕርዮ ስለ ዝኾንኩ ገዛኹም ኮፈሉ እንድዩ ዝብለና ዘሎ። እዋ፣ 3 ወርሒ? እዚ ገዛ ደኣ እንታይ ጸገም ኣለዎ? ብቐደሙ ዕሩይ። ያኸ ንገንዘባ ይበል እምበር ንሕናስ ነዕርፍ። ያዕኒ 3 ወርሒ ክኸፍለኩም እየ ደሞዝኩም፣ ስራሕ ዝበሃል የለን እኮ ኢሉና። ኣንታ መብሬ፣ ሃንደበት ዝሓሰቦ እዩ ዝመስል። ገሪሙና እዩ ዘሎ። ኣይዋ፣ ንሕና መስፍን ዘማኸሮ መሲልና። መላኪን መስፍን ምስኡ ኣይነበረን ያኸ። ግድን ክህሉ እዩ እምበር። መስፍን እኮ ኩሉ ግዜ ከምዚ ናይ ግናያት መናፍስቲ ኣብ ዙርይኡ እዩ ዘሎ። ሓቅኻ እንዲኻ ዘለኻ፣ ግን ኣብዛ ጉዳይ እዚኣስ ኢድ ዘለዎ ኣይመስለንን። ወይለ፣ መብራህቱ ድዩ ኣኼባ ገይሩልኩም? ምዃን ኣዛዚ እንተዘየልዩ ኮሚሽነር እዩ ኣኼባ ዝመርሕ። ኣበይ ትፈልጦ? ኣነ ናትካ ናይ ሕማቕ ሰብ ኮሚሽነር ካብ ዝኸውን ጨርቀይ ደርብየ ምዕባል ይሕሸኒ። ጽንሑ መን እዩ? ሕማቕ ሰብ። ዋ፣ እንታይ ኮንኪ ክትሓትኒ ኣለኺ? ዋ፣ ጌስት ሃውስ እኮ ክርከብ ይከኣል እዩ፣ ንገንዘብ በሉኒ እምበር፣ ገንዘብ ወሲድካ ጌስት ሃውስ ክርከብ። እሞ ኣነ እኮ ሓንሳብ ነጊረካ እየ ሓጎስ፣ እንድሕር ዘይረኺብካለይ ኣይተዕሽወኒ። እዞም ኣጋይሽ ጽባሕ ንግሆ ኣበይ እዮም ክኣትዉ ኢለካ። ሕጂ በይ እዮም ክኣትዉ? ዋ፣ እንተ ከምኡ ትበሊ ጽንሒ እሞ፣ ጽንሒ። ና፣ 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 ና። ስማዕ እስኪ። ኣንተ ወይ ዶ ምስ መስፍን ደዊልካ ርእየካ? እወ ርኢኻኒ። ነቲ ዝፈትዎ ዓርከይ ሰላም ክብሎ ጸኒሐ ኢልኒ። ትዘራረቡ ኸኣ ነይርኩም። ውይ! ኣታ ንስኻ ዲኻ ዕርቡና ኢልካ 10,000 ሂብካ? እወ ኣነ። ኣነ ምስቲ ዋና ገዛ ቤተሰብ ስለ ዝኾንኩ ንኣዛሚት ብመገድኻ ጌስት ሃውስ ርኸበላ ኢልኒ። ተሌፎና ሂብኒ። ደዊለላ። እንተ ረኣኹ ኸኣ ኣብዚ ትካል ክትሰርሕ ኮይና ጸኒሓ። ውይ! እውይ ኣኽር ዘባን ይብል ዑስማን። እውይ ሙጨታት፣ እውይ ክፍኣተ ግብሪ። እውይ እቲ ክፍኣቱ ካብ ናይ ሩስያ ሚሳይል መልጁ ተራቒቑ። እውይ፣ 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 እቲ ክፍኣቱ እስኪ ካብ ፍጥነት ብርሃን መሊሱ ቀልጢፉ። እውይ። ኣንታ ንመስፍን ጌስት ሃውስ ርኸበለይ ኢለዮ የለን ኢሉንስ ተመሊሱ ንዓኻ ኢልኢኽካ? ኣንታ ክንደይ ክትጭክኑ ኢኹም? ንሓንጣል ድማ ገዛኻ ኣካሪኻ ምስ ኣስመረትን ደቅኻን ንሰለስተ ወርሒ ኣብዚ ትካል ተቐመጡ። ሽዑ ክትረብሕ ኢኻ። ንሰራሕተኛታትካ ድማ እዚ ትካል ክዕረ ኢልካ ዕረፍቲ ሃቦም ኢሉ መኺርዎ ኢላትኒ ኣስመረት። ያኸ ንስኻትኩም ሰብ ገዛ ክንደይ ትሓስሙ? ርጉማትን ሕሱማትን ኮይንኩም ኣለኹም። ዋይ፣ ዋና ገዛይሲ ከምዚኦም ኣይኮነትን፣ ብርኽቲ እያ። ወይ ኣነ ዕደይ መመሰሊ ኮይነ። ኣታ መሻርኽቲ መስፍን፣ በዚኣ ጌርካ ስራሕ ኢልካ ውጻኒ። የዋጽኣኒ። ዋ፣ ንዓ። 10,000 ወይ ከዓ ምናምን ኣይትጎታትፍኒ። ከምኡ ጌርካ ትጎታትፍኒ ኣዛ ቤት። 10,000 ክደኣ ሞባእ ንኣብኖ መስፍን ደላላ። ኣይ ንሱ እንድዩ፣ እ? ናይዞም ደላሎ በዓል ሓጎስ ዲኻ ኣቦ ወንበር? እወ፣ ንሱ እዩ ኣቦ ወንበርና። ኣነ ግን ሓንቲ ይበላዕኹን። ንዒ፣ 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 ኣዛሚት ግደፍዮ። ኣበይ ከይከደና መጸዋዕታ ጌርና ክነምጽኦ ኢና። በቃ ሃረይ ከምኡ ንገብር ዋላ መምሬ። መስፍንስ ናይ ብኮ ናይ ገጹ እቲ 10,000 ገይሩ ሸፊንዎ እንድዩ። ንስኻ እውን ካብኦም ኣይትሓይሽን ኢኻ። ኣይሓይሽን ወይ? እ? ሕጂ ግና ናይዛ ኩላ ዝገበርኳ ጌጋ ክኽሕስ ንስድራ ሄለን፣ ክሳብ ገዛ ዝረኽቡ ገዛ ባዕለይ ክህቦም። ኣሰይ! ዓምና ኣታ ሽኮር፣ ኣታ ሓላል፣ ኣታ ቦቕቧቕ፣ ኣታ ተጣዓሳይ፣ ኣታ ሓራስ ኣድጊ። እዎ ዓምና፣ ሓራስ ኣድጊ እኮ ኢላትካ። ከይትባት ገዛ እምቢ በል። ሓንጣል፣ ብድሕሬና ነዞም ስድራ 30,000 ናይ ጌስት ሃውስ ክፈሉ ከይትብሎም። ኣይ፣ ኣበይ ናይ ሓጢኣት ክኣቱ? 30 እንድየ ንጎይታና ኢየሱስን ንይሁዳን ዘባእሳ። ተተረዲኡካ ዶ? ተረዲእኒ። ገንዘብ ሱር ኩሉ ሓጢኣት እዩ። በሉ፣ ኣነ ድማ ንወዲ ሓወቦ ኣዛሚት ክሳብ ቦትኡ ዝምለስ ብነጻ ገዛ ኣዳልየሉ ኣለኹ። ያ ሰላም። ዋይ፣ ርኢኹም ዶ? ውይ፣ መምሬ ሓወይ የቐንየለይ። እዚ እቲ ቅዱስ ባህሊ ጭዋ ህዝብና። ሓቂ ኸወይ፣ ኣብዚ ሃገር እዚ እንቋዕ ከም መስፍንን ከም ሓጎስን ጥራይ ኣይሃልዉ። ወላ ከማኻ። እወ። ከም በዓል መብሬ ይብዝሑ። እወ ይብዝሑ። ስምዑ፣ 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 ስምዑ። ኣሃ። እሞ ነዛ ጌስት ሃውስ ንበላ ዶ ጊስ? ኮይስ።